ክቡራት ተዓዘብቲ፣ እዚኣ እታ ወትሩ ቀዳም እትከታተልዋ መደብ ደቂ ኣንስትዮ፣ መደብ ሳይዳ። ብድሕሪኡ ናይ መግቢ ፕሮግራም ኣለና። ካብኡ ቀጺሉ ኸኣ ዓይኒ ሳይዳ ክንከታተል ኢና። ክሳዕ ፍጻሜ መደብና ምሳና ኩኑ። ሕጂ ናብዛ ጋሻ ከብለኩም። ኣብርሃጼን መንግስቱ ጓለተ ትበሃል። ኣብርሃጼን፣ የቐንየለይ ስለቲ ዕድል ዝሃብክኒ። ኣብርሃጼን ብ1977 ታዕሊም ወሪድኪ፣ ታዕሊም ወዲእኪ፣ ብቐጥታ ኣብ ሓይልታት ኢኺ ተመዲብኪ። ተራኺብና ኣብ ዘዕለልናሉ ፍሉይ ፍሉይ ፍጻሜታት ኣሎ ትዝክርዮ። መጀመርያ ኲናት እሞ ከመይ መኪትክዮ? ቅድሚኡስ ርኢኺ ኣይትፈልጥን፣ ኲናት ኣይተሳተፍክን፣ ኣይረኣኽን፣ ኣይወዓልክሉን። መጀመርያ ኲናት ክትኣትዊ ከመይ መኪትክዮ? እወ፣ መጀመርታ ኲናት ዘጋጠመኒ ኣብ ግንባር ዓዲ ቀይሕ እየ ተመዲበ። ኣብ ዓዲ ቀይሕ መጀመርታ ካብ ሳሕል ምስ ኣተና ኣዝዩ ቆራሪ በረድ ዘለዎ ከባቢ እዩ ጸኒሑና። ነቲ ቁሪ ብምምካት ኢና ስኢንናዮ። ግን ብጻይነት ዝመልኦ፣ እቲ ሓደ ሬንኮት ትበካ፣ እቲ ሓደ ጃኬት ትበካ። ነዚ ሓደ ክልተ ወርሒ ኣብ ዓዲ ወገራ ዝበሃል ከባቢ ናይቲ ግንባር ነይሩ። መጀመርታ ዓዲ ካንታ ኢና ኣቲና፣ ድሕሪኡ በዓል ዓዲ ወገራ ሓዋጾ ገለ ዝበሃል ነይሩ ናይቲ ግንባር ናህና፣ ብሓይሊ 13 ናይ ኣብርሃ ካሳ ምስኡ ተመዲበ ማለት እዩ። ኣብኡ በጺሕና፣ ድሕሪኡ መጥቃዕቲ ናይ ዓዲ ቀይሕ ግድን ክውሰድ ኣለዎ ስለ ተባህለ ንዓዲ ቀይሕ መጥቃዕቲ ኣቱ። ሕጂ ኣብቲ ናይ ዓዲ ቀይሕ መጥቃዕቲ ብዙሕ ኣፍልጦ ናይቲ ኲናት የብለይን። ካብቲ ቀንዲ ናይቲ ኲናት ኣብቲ ሰዓት ዝዝክሮ ሽግር ደጋጠመኒ ግን እግረይ ንእሽተይ ብምንባራ እታ ጫማ ገይረያ ነበርኩ ገፊሓትኒ ነይራ። ስለ ዝገፈሐትኒ እቲ እዋን ናይ መጥቃዕቲ ዝነበረሉ ሕሩስ እዩ ነይሩ እቲ ዓዲ ቀይሕ። ምስቲ ሕሩስ ምዃኑ በረድ ደሎ፣ ማይ ደሎ፣ ቁሪ ደሎ ኩሉ እዩ ነይሩ። ሕጂ ከምኡ ስለ ዝነበረ እዛ ጫማይ ናይ ለይቲ ጉዕዞ እንዳኸድና ከለና እታ ሓንቲ ጫማይ ትኣቱ ብጭቃ ይስእና፣ ጉያ ስለ ዝነበረ ይቕድሙኒ ይገድፋ። ነታ ሓንቲ ከዓ ከምኡ ትኣቱ ይገድፋ። ድሓር በዓል ወዲ ማሩ ገለመለ ዝበሃሉ ኣለዉ ይተሰውኡን ንሳቶም ናይ ብራውን ነይሩ ናብቲ ናይ ምስ ወዳእና ማለት ናብቲ ብራውን ናብቲ ከባቢ ናይ እንዳ በንዚና ናይ ዓዲ ቀይሕ ጉልባብ ገብሩ ነይሮም ብጾትና ክኣትዉ። ሓንቲ ይብሉኒ፣ "መንሽ ኣብዚኣ ጸንሒ፣ ከምዚኣ ኢልኪ ኣይትኽእልያን ኢኺ እታ መገዲ እሞ ኣብዚኣ ጸንሒ" ክብሉኒ። ሕራይ ኢለ ኣብኣ ጸንሒ፣ ዋላ ሓንቲ ዝገብሮ ነገር የለን። ብእምንን ብገለመለን ተለሓጻጺጹ እዩ ኩሉ እግረይ። ምስቲ መፈጠረይስ ኣጽሊእኒ እዩ ደሎ። ኩሉ እዚ እጋረይን ገልመል ተላሕጻጺጸ። ድሓር ኣብኣ ምስቶም ዳብራውን ዝጸናሕኹ ኣይፈልጦምን እየ፣ እቶም እንዳ ከቢድ ብረት በዓል ወዲ ረዳ ገለ ዝበሃሉ ነይሮም። ኣብቲ ከይኣተና ከለና ኲናት ጥቓና ኣሲሮም ዝነበሩ ተላለኽዎም። ኣጋጣሚ ኮይኖም እቶም ናይ ብራውን ግን ኣይፈልጦምን እየ። ኣብኡ ጽንሐ ተባሂለ። ድሓር ጸኒሐ ንሳቶም ንዓዲ ቀይሕ ክኣትውዎ እዩ እንዳተባህለ ከሎ እዚኦም እንዳ ከቢድ ብረት ካበይ ከም ዝረኸበን ናይ ሓደ ስዉእ ኣብ ልዕሊኡ፣ እቲ ስዉእ ኣይፈልጦን እየ፣ ጫማ ነይረን ኣብኣ። ነተን ጫማ ናይ ስዉእ ከይዱ ኣምጺኡ ብጨርቂ ቆሪጹ ካብ ነጸልኡ ነቲ ጫማ በታ ጨርቂ ገይሩ ጠናኒጉ ጫማ ገይሩለይ። ጫማ ገይሩለይ፣ በል ክኣቱ እየ ገለ ኢለዮ። ከምኡ እንዳበልና ኣጋጣሚ እቲ ኩነታት ስለ ተቐየረ ኣዝሊቕና ማለት እዩ። ዓዲ ቀይሕ ኣይጠዓመትን፣ ተመሊስና። እዚ እቲ ኲናት መቸም ክትገልጾ ኣይትኽእልን ኢኻ። ኲናት ሓዲርካ ውዒልካ ከማን መግለጺ የብሉን። ሕጂ ከምኡ ገይረ እዚኣ ሓንቲ ሽግር ምስ ኣጋጠመህኒ፣ እዚ ጫማ እቲ ናይ ስዉእ ኣምጺኡ ከምኡ ገይሩ ጫማ ጠናኒጉ ምስ ገበረለይ፣ እቲ ዝተሰምዐኒ ሓልዮት መግለጺ ስኢነሉ። መለስ እግረይ ድሒኑ፣ በቲ ጫማ ጨርቂ ካብ ታሕቲ ገይሩለይ ነቲ ቁስሊ ይነዝዕ ነይሩኒ። ሕማቕ እዩ፣ ናይቲ ሓድሽ ሕሩስ ስለ ዝነበረ እቲ መሬት። ካብኡ ከምኡ ጌርና ወጺና፣ ካብኡ ምስ ወጻና በዚ ሃዘሞ ቃላይ በዓል ቴት ገለ ዝበሃል ንዕረፍቲ ናብኡ ከይድና ማለት እዩ። ካብኡ ድሕሪኡ ናብ በዓል ዓዲ ያዕቆብ ተመዲብና። ዓዲ ያዕቆብ ሓድሽ ግንባር ስለዚ ናይ ኣስመራ ስለ ዝነበረ ኣብ በዓል ዓዲ ያዕቆብ ከዓኒ ንኸይድ ኔርና። ሕጂ ኣብዚ ዓዲ ቀይሕ መጀመርታ ኣነ ዝረኸብኮን ኣዋልድ በዓል ንግስቲ ላምበን ዝበሃላ ነይረን፣ ብሬን ድሕዛ። ከምዚኣ ኢለን ድምብርጽ ደይብለን ነይ ነይ እየን ድብላ። በዓል ጓል ጎጄ፣ ኣኽበረት ጓል ጎጄ ርባዕ ኣስመራ ኣላ። ጭኳ ሓሚማ ኮይና እምበር ዓዲምናያ ነይርና። ሳተን ናይ 75 ገዳይም ተጋደልቲ ውፉያት ጽቡቕ ንፉዓት እየን ጸኒሕናና። ሕጂ ምስአን በቃ ሕልኽልኽልኽ እንዳበልካ እቲ ህይወት ጥዑም እዩ ነይሩ። ከምዚ ዝበልኩ ናይ እግሪ ገለ መለ ተደይ ኮይኑ ካብ በቃ እንዳተለማመድናዮ እንዳተለማመድናዮ ከይድና ኣብ በዓል ከበሳ ካብ በዓል ዓዲ ያዕቆብ ስጋብ በዓል እምባደርሆ፣ ናይ በዓል እምባደርሆ ከማን ናይ በዓል ኣይተዓብር ኩነታት ነይሩ። ሕጂ ኣብዚታት ነደይ ኣመንታ ብዙሓት ሰባት እዮም ነይሮም። ኣታ እዚኣ ደኣ እታ ጓል ለተ እንድያ፣ እዚኣ ደኣ እታ ጓል ለተ እንድያ ገለ ምስ በሉ፣ ለተ፣ ለተ በጺሓኒ፣ በቃ ጓል ለተ ተባሂለ። ካብ ሽዑ ትሒዘ እየ ተጸዊዐላ እዛ ጓል ለተ። ብሰንኪ እዛ ጓል ለተ፣ በቃ ሽመይ ኣይትፍለጥን እያ፣ ብርሃጼን መንግስቱ እንድሕሪ። ደሓን ጽቡቕ፣ በዴኺ ተጸዊዕኪ። እወ፣ በደይ ብኸምኡ እየ ተጸዊዐ ማለት እየ። ሕጂ ዝብለኪ ናይ ባዕልና መጀመርያ ስዉእ ምስ ረኸብኪ፣ ምስ ረኣኺ፣ እንታይ ኢኺ ጌርኪ? ኣብ ዓዲ ኣብዚ ቋሓይቶ ሓደ ስምረት ዝበሃል ተጋዳላይሲ ተሰዊኡ። ሕጂ እቲ መጓእቱ ኣብ ኣፍልቡ ስለ ዝነበረ ደም ዝረአ ኣይነበሮን። እታ ጥይት መእተዊት ግን ኣላታ። መድመይቲ ንውሽጢ ገይሩ ከምኡ ኣፍልጦ የብለይን። ግን ሞይቱን ደይሞይቱን ቀደም ኣሞይ ካብ ጸሎት መጺኣ ኣብ ገዛና እያ መይታ። ኣብ ገዛና ክትመውት ከላ ሕጂ ኣደይን እተን ጎረባብትናሲ ብዛ ፍንጫኣ ገይረን እዚኣ ገብረኣ፣ እዚኣ ገብረ፣ ደሓር ጥለቕ ምስ በለት ኢለን ኣልቂሰን። ማለት ኣልቂሰን ብኽያ ጀሚረን። ሕጂ ኣነ ኸዓ ከምዚኣ ምስ ገበርኩ ሳልሰይቲ ግዜ ጣዕ ምስ ኣበልኩ ዓሪፉ። ወኣነ ሓወይ፣ ወኣነ ሓወይ፣ ብጸየይ፣ ብጸየይ፣ ብጸየይ። ብሓንሳብ ምስ ኣልቀስኩስ፣ በቃ ገዲፈያ። ደሓር ኣኼባ ኮይኑ። ኣብዚኣ እሞ ማንጁስ ክስውእ ዶ ኣይኮንክን ወጺእኺ፣ ከምዚ ከምዚ ጌርክሲ ኣልቂስኪ ገ። ኣነ እኮ ነታ ህይወት የሕሊፈያ እምበር መዓስ ኣልቂሰ ኢለዮም ከኣነ። ነታ ህይወትሲ ንመንግስተ ሰማይ ከሳፍራ ኢለየ እምበር ካልእ ኣይኮነን ገለ ኢለዮም። እዛ ሓይሊ ብምሉኣ ስሒቓ እታ ኩነታት በሊ ኣይብከን እዩ። ከምኡ ኢልኪ፣ ኣነ እኮ ብዙሕ ኣይበኸኹን። ከምኡ ምዃኑ ፈሊጠሲ ንእሽተይ እየ በኸየ። እሞ እንታይ ደኣ ህይወትሲ ክትዓርፍ ከላስ ቁሩብ ኢኻ ኒ፣ ኒ፣ ኒ ትብለላ ኢኻ። ሓዳስ ስለ ዝኾንኪ። እወ፣ ናይ ኣይገደፈንን ኣሎ እያ፣ ናይቲ ሕብረተሰብ ካብኣ እንዲ ሒዘያ መጺኻ ናይ ኣሞይ። ካብ ገዛይ ስለ ደሓስኩዋ እኮ እያ እሳ። ገጽኪ ከዲንክሉ። ገጸይ ማለት፣ እወ፣ ከምኡ ከዲነሉ ማለት እዩ። ኢለዮም፣ በቃ ሕጂ በለ ከምዛ ከይትገብሪ ኢሎምኒ። ዋ፣ ምስናይ ነቕፌትኡ ኸኣ፣ እዚ ኩሉ ተጋዲልና፣ እዚ ኩሉ ተላሕጺጽናስ መሊሶም ከ ነቕፌታ ደግሙኻ፣ ኣንታ እታ ህይወት እዩ እዚ። ናይ ሓቂ ድብለን ነይሩ። ደሓር፣ ዋ፣ ዋላ ነዘን ሰበይቲ ደይዛረበን ኢለ ኣብ ዓዲ ወገራ ምስ መጻናስ፣ ኣትና ደይ ሓዳስ ብለን። በጭኦም፣ በጭኦም፣ ገለ ከምዚአን ድብላተን ከባቢ። ሕጂ ኣትና ኣደይ ሓዳስ፣ በዚኣ ጌርክን ዶ ነስመራ ክትወስዳን ትኽእላ ዋላ ቆራጢትክን? ዋ፣ ዋላ በኸይካ ኢሎም እዮም ድነቕፉ። ካብዚ ዘለዉ ንበይኖም እዮም ገለ ይብለን። ኣበይልኪ ክትበጽሕዮ? 80 ኪሎ ሜተር ኢለናኒ። ኣይ በላ ደሓን ኢለ ገዲፈየን። ገዲፈዮ በቃ ካብኡ ኻላስ እንዳተረርኩ፣ እንዳተረርኩ ሰውራ ኸዓ እንዳምሃረኒ ምስ ኣብ ሽዑ ዝነበሩ ሰብ መግለጺ የብሉን። ናይ ብሓቂ ወዶም ድዩ ጓሎም ድዩ? ኣዋልድ ብዙሕ ኣይጸንሓን። ጓል ጎጀ እያ ነይራ። ሓንቲ መብራት ሽማ ነይራ። ኣጋጣሚ ተሰዊኣ መብራት። ጓል ጎጀ ጥራይ እያ ነይራ ምሳይ። ኣኽበረት ጓል ጎጀ። ሕጂ ማለትሲ ንኽትግድም ኣብ ህዝባዊ ግንባር ብዙሕ ኣይወስደልካን እዩ። ግን ከምዚ ዝበልኩ ፋልማይካ ኮይንካ ከምኡ ክትብል ከለኻ ብጣዕሚ እዩ ሕራይ፣ ዝጽግመካ። መዓስ እዩ ነብስኺ ክኢልኪ ክዋጋእ እኽእል እየ ኢልኪ ደፊርኪ ኲናት ዝኣተኽሉ? ኲናት ዝኣተኽሉ በቃ፣ ዝበዝሐ ድሕሪ ምዝላቕ እዩ። ድሕሪ ምዝላቕ፣ ኣብ ምዝላቕ ከለና ደኣ ንጎ ንጎ እንዲና ኣስመራ ንሪኣ ኔርና፣ ካቴድራል ንሪኣ፣ ኣብ በዓል ኳዜን ኮይንና ገለ መለ ፍርቃ ፍርቂ እዩ ነይሩ እቲ ህይወትና። ሎሚ ዶ ጽባሕ ንኣቱ ስለ ዝነበረ፣ እቲ መርገጺና እውን ስላንጋ ላንጋ እዩ ነይሩ፣ ሕጂ ደይ ምሕሳው። ማለትሲ፣ ሕጂ ካቴድራል ሪኣ ዶ ኣትየ? ጽባሕ እንዳ ኪዳነ ምሕረት ሪኣ። ትሪኣ ኣለኻ፣ ካብ እንዳ ኪዳነ ምሕረት ናብዚኣ ምስ መጻኻ፣ ኣባያ ቀሪብና ገዛይ። ንኸውን ኢና። ቀሪብና ኢና እንዳበልና ንባደርሆ እንዲና በጺሕና ነይርና ኣብቲ ታሽሙ። በዓል ታሽሙ ዓዲ ኣቤቶ። ካብ ዓዲ ኣቤቶ ምስ ኣዝለቑ፣ ቻው፣ ማዓ ሰላማ። ሽዑ ንጥሜት ዝምልከት ከኣ ፍሉይ ዕላል ኣለኪ፣ እስከ ኣምጽእዮ። ኣብ ሰሜናዊ ባሕሪ እንታይ ኢኹም ጌርኩም? እወ፣ ኣብ ሰሜናዊ ባሕሪ እዚ ናይ በዓል ዓዲ ያዕቆብ፣ በይናይ ዓዲ ያዕቆብ ብታንክታት እያ ተረጊጻ። ሕጂ በዓል ዓዲ ያዕቆብ ኣብ በዓል ኳዜን ኮይና ንሪኦም ነይርና። ታንክታት፣ ነቲ ድፋዓት ብምሉእ ረጋጊጸንኦም ንብጾትና እንዳሓለፋ ከለዋ ንሕና ሽዑ ኣየዝለቕናን። እንታይ ከም ዝሓሰቡ እንድዒ፣ ንሳቶም ግን ንየው ከይዶም እቲ መስርሕ ነበረ ብዝጎንፈሎም ገለመለ ሓሊፎም ጸኒሖም ንጸላኢ መጥቃዕቲ ወሲዶም ነይሮም ብጾትና። ንሕና ስጋብ ሕጂ ነቲ ንብረተይ ውድም ንምባል ኣብኣ ኢና ነይርና። ንዓና ከኣ ዝወፈረና ጸላኢ ነበረን በቲ ነበርናዮ። ጥራይ ኣብ ሙዚቃ ንሰምዕ ነይርና። ኣብ መንገዲ ኸረን፣ ኣብ መንገዲ ኸረን ወዮም ተገንጸልቲ ኣጋረን ክንሰብረን ገለ እንዳበሉ እንታይ መንገዲ ኸረን ብኡ ዶ በጺሖም እዮም ገለ እንዳበልና ኢና ነብል ነይርና። ደሓር ኣብቲ ሰሜናዊ ባሕሪ ኣዝልቑ ተባሂልና እንዳዝለቕና ከለና ቁሩብ ሰራዊት ማለት ብኣና ምስ ወፈረ ኣዝሊቕና ንበዓል ደፈረ ከባቢ ንበጽሕ። ሕጂ ካብ በዓል ደፈረ ንኢድ የማን ዘሎ ሰሜናዊ ባሕሪ ኣብኡ ንሕባእ። ኣብኡ ዳርጋ ሰሙንን ገለ ንገብር፣ እኽሊ የለ፣ ምግቢ የለ፣ ጥራይ ካብ በዓል ደፈረ ዕፉን ተጠቢሱ ዝመጸና። ከክልተ ዕፉን፣ ከክልተ ዕፉን ኣብታ ደለኻያ ይዘውር ምሳሕ። ሓንሳብ ሰለስተ ዕፉን የዝሩልና፣ ሓንሳብ ኣርባዕተ ዕፉን፣ ኣብኡ ተሓቢእና ኣብቲ ሰሜናዊ ባሕሪ። ካብኡ ምስ በልና፣ ሕሉፍ መቐየርታ ኸውን ተባሂሉ እንታይ ገብሩልና መግቢ፣ እቲ ዓደስ ተኣልዩ ሓዲሩስ ዘዘፊፉ ኣብ ኢድና ሃቡና ምስ ተዘፈፈ። ንዑ ኸዓ ንቑሕሞ እቲ ዓደስ። ከይበሰለ። ከይበሰለ። ወላ ሓንቲ ነገር ሓዊ የለ፣ ገለ የለ፣ ዝእጎድ ነገር የለን። ምንም ነገር ወላ ሓንቲ ነገር የብልናን። ጥራይ ኢና እንዲና ወፂና እንታይ እዩ እቲ ዘለና። ምኽንያት ሓዊ ዘይመእጎዲኹም ሕጂ? ጸላኢ ኣብኡ ከም ዘለና ከይፈልጥ፣ ዝኾነ ገባር ከዓ እወ፣ ከይፈልጥ። ትኪ ከይረአ፣ እወ፣ ከይትፈልጥ። ዝኾነ ትኪ ድዩ፣ ዋላ ገባር ድዩ ከማን ኣብኣ ከም ዘሎ ሰብ ዝፈልጠና ሰብ የለ። እሞ ዘይበሰለ ዓደስ ተኣልዩ ሓዲሩ ዘፊፍኩም በሊዕኩም ከመይ ዋላ ሓንቲ ግን። ሕጂ ቁሩብ ዘይበሰለት ዓደስ ኣነ ከመይ ትነፍሐኒ እንድዒ ገርመኒ እዩ። ሽዑ ግን ኣይነፊሐትኒ፣ ናይ ነፍሐትንን ኣይተረድአንን። መልሲ ኣይተነፍሐትን እየ ድብል ነው። ዋላ ተነፍሐትካ ኸ ኖርማል ኢኻ፣ ስቕ ኢልካ ባለም በይንኻ እንዲኻ ዘለኻ። ዋላ ድላይካ በረቕረቕ ተበልካስ ኣይስማዓካን እዩ። ተሽሙ እንዲና ብዓደስን ብዕፉንን ጥራይ እየ ድሓልፎ ዘለና። ተኪኤ ድበሃል ነይሩ ምሳና። ሓንሳብ ከይዱ ነይሩ፣ ወፂኡ ናብቲ ዓዲ። ሽዑ እዚ ቁሚጦ ነይሩ፣ ናይ ባሎንጓ ደ ይርስዐኒ፣ ናይ ቁሚጦ ባሎንጓ ነይሩ ሲ፣ ኣብ ገለ ቦታ ዓማቕ እያ ነይራ፣ ካብኡ ህንኩ ተሰሪሑ ምፅኡ ጠቢስዎ። እሳኻ ነይራ ቁሩብ ሓዊ ጣዕመት ዝከረኒ። ህንኩ ተኾይና ከምዚ ልውልው ልውልው ኣቢሉ ኣምፂዋ። በቃ ካብኡ ድሕሪ ቁሩብ ምስ ገበርና ብፍልፍል ሰሎሙና ጌርና ናብ በዓል ማዕሚደ ኣቲና። ካብ በዓል ማዕሚደ ወዲ ጋን ጸላኢ ንሱ ንቕድሚት ክቆርጸና፣ ንሕና እግሩ እግሩ ክንከይድ፣ ንሱ ብቕድሚት ክቆርጸና፣ ሳልሳይ ወራር፣ ራብዓይ ወራር፣ ሓምሻይ ወራር እንዳበልና በዓል ማዕሚደ ወዲእና፣ ወዲ ጋን ካብ በዓል ወዲ ጋን፣ ግሬቶ ካብ በዓል ግሬቶ፣ ደብረ እምን ብዘይ መግብን ብዘይ ገለመለ ዝኾነ ነገር ንባህሪ ነቲ ዝነበረ ሙቐት ረስኒ ካብ ከበሳ ከይድካ ነቲ ሃሩርቲ ንምምካት ዝነበረ ዋዒ ናብኡ ተኺልካ ክትኣቱ፣ መቸም ኣብኡ ከለኻ ክትሪኦ ከለኻ እሞ ምስ ኲናት ተመርኲስካ ብጣዕሚ ከቢድ ዝነበረ ህይወት እዩ ነይሩ። ጸላኢ ሓንሳብ ናይ መወዳእታን ምስ ዝነበሩ ተሓባበርቱ ናይ ሶቭየት ተፈጺሙ ዝነበረ ኩነታት እዩ ነይሩ ሽዑ። ግን ተጋዳላይ ኣብዚ ከምዚ ዝበልኩኺ ኣስማት እንዳቀያየረ ንሶም ቅድሜና ክጎዩ፣ ንሕና ደድሕሪኦም ክንጎይ፣ ወራራት ኣብ ልዕሊ ወራራት እንዳተሓናገረ ስጋብ በዓል ደብረ እምን በጺሕና። ኣብ በዓል ደብረ እምን ሓንሳብ ናይ መወዳእታ ጸላኢ በዚኣ ክዲብ፣ ንሕና በቲኣ ክንዲብ ተረባረብ ኮይኑ። ማለት ንባዕልናስ ሕልና ስኢንና፣ ምድያብ ስኢንና። ደይብና ዋላስ ንምኽወርድ ኣብ መልሓስና ተለቂቱ፣ ድሓር ኣብ ሓንቲ በዓቲ ምስ ኣተና፣ ኣነ ጓል ኒሜሪ ኣላ፣ ጽገረዳ ተስፋይ፣ ወዲ ተኸስተ ስዉእ ተኸስተ ኣፈወርቂ፣ ሕቡር ዝበሃል ወልደ ገብርኤል፣ ገለ ኔርና፣ ኣንታ ገለ ንግበር፣ ዋላ ንሽን እንዶ ንብል። ሕጂ ኣነ ክሸይን ኢለ ከምዚ ኢለ እታ ብራሾ ምስ ሰበርኳ፣ ተፈርሺሓ ኣብታ ብራሾ ምምላእ ስኢነያ። ዋይ፣ ኣታ እንታይ ኢና ንገብር በጃኹም ኢለኩም። ንሃናስ ምእታው ኣብያ እሞኒ፣ እስኹም እንዶ ኣብዚኣ ሽኑልና ኢለ፣ ሓደ የቐብሎም፣ እሱ ሸይን ከምዚኣ ገይረ ሒዘሉ። እቲ ሓደ ኸኣ ሸይን ኣብኣ ከለኹ ሒዘሉ። ናይተን ከምኣ ግብር ኣቢልና፣ ኣዋጺና፣ ሽኮር ቁሩብ ነይረና ናብቲ ናይ ፈርስት ኤድ፣ ጓል ኒመር ድሓዘታ ነይራ ሳንታ፣ ሽኮር ጌርና ልክዕ ከም በቃ ከም ጽራይ ድኸውን ዓፍ፣ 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 ዓፍ ኢላ መሊኣ። በታ መኽደን ብራሸ ናይ ኩልና ሽንቲ ተማቒልናየን። ኩልና ሰቲናየን። ቡም ለማል ጓል ኒመር ነቲ ሽንቲ ኢኹም ሽኮር ጌርኩም በጽቢጽኩም? በጽቢጽናዮ፣ ዓፍ፣ ዓፍ ኢሉ ዘሊሉ። ድሓር ክፉት ምስ ኣበልናዮ ቡፍ ኢሉ። ከይንኸስር ኣብ ኢልና። ሰውራ ዘይተገብረ ነገር እኮ እዩ። ሸይና፣ ሸይና ናተይ ጥራይ እያ ተሪፋ እምበር፣ ናይ ኩሎም ናይቶም ኣወዳት ኣብዚኣ ግበሩልና ኢለዮም፣ ሕራይ ኢሎም እሶም፣ ዋላ ሓንቲ እንታይ ክቋጻጸርዎ። እንኩሞ ጥራይ በቃ ባዕልኻ ተደግወኒ ነብሰይ የለን። ከይዲ ወዲቑ እቲ ነብሲ። ድሓር ከምኣ ግበር ኣቢልና፣ ብሓቂ ካብ ኮልቦዲ ሶሎ፣ ካብቲ ዝነበረ ወዲድና፣ ክኢልናዮስ ንጎላጉል ንብጾትና ኣርኪብና። እዚ ሕጂ ከም ሓደ ፍሉይ ፍጻሜ ኢለ ኣነ ዝጠቕሶ። እቲ ካልእ ዝነበረ ምርብራብ ዝገርመካ። ሽዑ ኣብኡ ምስ ወረድናሲ ማይ ረኺብና ኢልናስ ኣይረኣናያን እኮ። ሬሳ ብታሕቲ ነይራ። ናይ ጸላኢ ዝወደቐ ሬሳ። እቲ ሬሳ ኣብኡ ከሎስ ነቲ ማይ ከይረኣናዮ ሰበባ ስለ ዝነበሮ ከምዚ ጌርና ገለ ሃብ ኢልናስ ርኢ ተበልናዮስ ነብሲ ናይ ሰብ። ኣቤት! ዋላ ሓንቲ ከይኮና። ነብሲ ናይ ሰብ ጸኒሕና ሬሳ ኣብኡ። ካብቲ ማይ ግን ሰቲና፣ ደሓር እቲ ቦታ ኣይንፈልጦን ኢና ንሕና ሳሕል። ጥግሕ ትበሃል ቦታ ነይራ ኣብኣ። ግን እታ ዝረኸብናያ ማይ ጨው እያ ሓንቲ። እቲ በዓል ጥግሕ ግን ካልኦት እዮም ዝፈልጥዎ፣ እቶም ገባር ገለ መለ ክሳብ ድሕብሩኻ ዋላ ሓንቲ ነገር ኣይነበረን። ንጥሜት ዝምልከት ካልእ ከ ኣለኪ? ዘበነ ቀርዒ ዶ? ብዙሕ ሰብ ናይ ጥሜት እሞ መወዳእታ የብሉን ኣብ ሳሕል ዝነበረ። ሓንቲ ቅጫ ንኽንደይ ሰብ ትማቐልዋ? ኣጋጣሚ ሰራዊትና ንሕና ብሙሉእ ሓይልና ኢና ኣዝሊቕና። ማለት ኣብ ምዝላቕ ገለ መለ እዚ መስዋእቲ ገለ ብዙሕ ኣየጋጠመናን። ዳርጋ 70 ሰብሲ ኣብ ሓንቲ ጋንታ ነይርና። ሕጂ 70 ሰብ ኣርባዕተ ቅጫ እዩ ነይረንኦ። እቲ ዝበዝሕ ንወፍሮ ነበርና ካብ ጥግሕ ስጋብ እግሪ ኣራግ ክሻ መሊእና ኢና ነምጽእ። ዝባን ንድይብ ምስ ኣጣል እንዳተጓየና። ደሓር ተወዲኡ ኩሉ ኣቑጽልቲ። ሕጂ ኣብቲ ጥቓና ደሎ እንታይ ኣሎ? ቆርዒዶ ኣሎ። ግን እቲ ቆርዒዶ እንታይ ኢሎምና ነይሮም ኣብቲ ናይ ጩራ ጥዕና? እዚ ጸባ ደውጽእሲ ከይትበልዑ ኢሎምና ነይሮም። ደሓር ዋዕ እንታይ ጸባ ከይትበልዑ ኢልካ ዘረባ እሞ መቐረቡልና ምርታ ክንገብር ኢሉ ወዲ የመን ሕብእ ኢሉ ሰብ ከይረኣየ ከይንቀፍ ኢሉ ወዲ የመን ፍረ የፍሪ እቲ ቀርዒዶ ፍረ ኣለዎ። ሕጂ ከይነቐጸ ከሎ ከይተተኮሰ ጽቡቕ እዩ። ካብአን ቅንጥብ ቅንጥብ ኣቢሉ ጠጢቑ ጨው ገይሩ ጥዒምዎ በዓል ንቐድም። ሕሚማሃኒ ክንሪኦ ኢና፣ እንተ ሕሚማሃኒ ክንእውጅ ኢና ይብል። ሕመመ ኣይበለ ንጽብሒታ፣ ዋ፣ እዚኣ ደኣ ክንምለስ ኣለና እምበር፣ እኒኦ በጺሕና ኢና። እንደገና ናብቲ ናይ ቀርዒዶ ተመሊስና። ሽዑ እዩ እቲ ዘመነ ቀርዒዶ ዝበሃል። እቲ ቆጽሊ ተወዲኡ እንድዩ። ናብቲ ናይ ቀርዒዶ ተመሊስና፣ ነቲ ቀርዒዶ በሊዕና፣ ንጎ ትስእ ኢልካ ተሪኢኻ፣ ዋ፣ ኣታ እንታይ እያ እዛ ቀልቀል ደኣ ኩላ ግሪንግራስ ኮይና እምበር ገለ ብሉኻ። ኩላ ቀጠልያ ጥራይ ኮይና ኖ። ዋላ ሓንቲ ናይ ከብቲ እምበር ናይ ሰብ ኢልኪ ኣይትግምትያን ኢኺ እቲ ቀልቀል ዝነበረ። ምስኡ ዕርቃን ኣሎ። ክዳውንትና ሲ ንሕና ቅጫ ኸ ክንደይ ኣኽለኩም ን70 ሰብ ሕጂ? ኣርባዕተ ቅጫ እየን። እሰን ከማን ማይ ወሳሲኪ ስብቆ ጌርኪ ዝበዝሕ እቲ ቆጽሊ መጽሊ ኢና ንበልዕ ዘለና እኮ ከም እንስሳ። ቆጽሊ ተደይ ኮይኑ ነብሲ ወከፍ ሰብ ሰሜናዊ ራእሲ ሳሕል ዝነበረ ሰብ ፈልጦ እዩ። ሓደ ቀነስ ሕሉፍ ሓሊፍናስ ጨው ስኢንና። ጨው ስኢንናሲ ኣብቲ ምግብናታት ናይቲ ጨው ኣዛሒትን ጨውንሲ ከምዚ ጌርና ነለልያ። ጨው ተኾይና ኢምፖርታንት እያ። ተቐምጥያ ብግቡእ፣ በርኪ ክንደይ ረሃጽ እያ ክትሽፍን። ሓንቲ ነገር ክትጓዓዚ ከለኺ ብስርዓት ነብስኺ ኣፍሪቃ እዩ ደውጽኡ ስእሊ። ብረሃጽ ጥራይ። ሽዑ ብኡ እንታይ ይኸውን ይምና። ብነብሱ እውን ምህሙን እዩ ነይሩ እቲ ክዳውንቲ። ካብ ገለ እዩ ዝመጸና ነይሩ። ዕድመ ደይነበሮ ክዳውንቲ እዩ። ስለዚ ምስቲ ዕርቃን ናይ ጸላኢ ኸኣ ብዙሕ ኣይንረኽቦን ኢና ነይርና። ማለት ጸላኢስ ናብ ምጉያይ ደኣ እዩ ድኸይድ ነይሩ እምበር፣ ከምዚ ኣትኪልና ተዋጋእናሉ፣ ብዝሒ ጸላኢ ዝተኸታተልናሉስ ኣይነበረን። እምበር እንድሕር ካብ ጸላኢ ቀቲልካ እኳ ክዳውንቲ ትረክብ ገለ እዩ። ደሓር እዩ ጥቕም ምስ ገበርና፣ ከነጥቅዕ ምስ ጀመርና፣ ክንከላኸል ምስ ጀመርና ኣብኡ እዩ ነይሩ። ኮስትሞ ካብአን ንረክብ፣ ገለ ንረክብ። ብኸምኡ ንኸይድ ነይርና። ኮስትሞ ናይ ጸላኢ? እወ፣ ኮስትሞ ናይ ጸላኢ ሕጂ በቃ መዓት ኣጭባትን መዓት ገለን ይጸንሐና። ሕጂ ነቲ ጭባት ኣብዚታተን ብብዝሒ ጭብ ገለ መለ ስለ ዝጸንሕ ኣይሕጸቡ ኣይቅይሩ። ገርመካ እዩ። ጭብሲ ነቲ ጭብ ብኾዝ ጌርናስ ብሓዊ ጌርና ጠራዕራዕ ነብሎ ንቕድም። ኣብ ኮዝ ንቕድም እታ ኮዝ ሑጻ ንገብረላ። ሑጻ ጌርና ሓዊ ንገብረላ ብላዕሊ። ሽዑ በቲኣ ጌርካ ጠራዕራዕራዕራዕ ተብለን። ሽዑ እዚ ናይ ቻይና ስለ ዝኾነ ምንጭት ምንጭት እዩ ድብል። ብላማ ጌርካ ከምዚኣ ጌርኪ ክርክፍ ክርክፍ ተብልየን። ንየናይ ትቕርቅፊ? ነቲ ጭብ ደለዋን ነተን ጭባት ምስ ሞታ ከምዚ ጌርኪ ተጌርክዮ ክምንጨት እዩ። ብላማ ጌርካ ከምዚኣ ጌርና እተን ወሰነ ወሰነን ነልግሰን። ሞዲስ ይሕዘልና እምበር ኣርባ ጉራሽ ትበሃል ነይሩ፣ ከኣ እሱ ሞዲስ የምልቖልና እዩ። ነቲ ሞዲስ ስለ ዘምልቖ ብዙሕ ኣይንድግፎን ኢና ንዑ። ነቲ ሓደ ነቲ ናይ ቻይና ኢና ንፈቱ። ነቲ ናይ ቻይና ኸኣ ብኸምኡ ጌርና ካብኣተን እዋይ ጓለተይ። ስፖርተኛ ኸኣ ነይርኪ እምበር። እወ፣ ኣብ እሞ ኸኣ ሓላዊት ማዕጾ ፖርቴረ። እወ፣ ፖርቴረ ናይ ግንባር ፕሮፌሽናል እየ ነይረ። ዝመስለኒ ፕሮፌሽናል እየ ወረ ነይረ። ናይ ግንባራት ከማን ነይርና። ነዊሕ ጉልቡት ክምጠጥ ኩዕሶ ክቆልብ ዘለዎ ገለ ዶ ኣይኮነን? ንስኽስ ከመይ ኢልኪ ሓላዊት ማዕጾ ሲስተም ነይርኒ። መሃር እንድየ ነይረ። መሃር እንድየ ነይረ። እዕለም ነይረ ጽቡቕ፣ ነብስና ከኣ ፎኪስ ሕጂ ነይሩ። ፍልጥቲ ስፖርተኛ ኢኺ ነይርኪ፣ ጓለተ ጓለተ እዋ፣ ትበሃሊ። ብፍላይ ብርጌድ ኣርባዕተ ዳርጋ ናይ ግንባርስ ዳርጋ ዝበዛሕና ኢና ነይርና። ካብ ኣወዳት ዝምረጻ ፍሉያት ኣዋልድ እየን ነይረን። ፍሉያት ብዘይ ቀልዓለም። ኣብኡ ከለናስ ንሰምዕ ነይርና። እወ፣ ኖ፣ ኖ፣ ብጣዕሚ ንፉዓት እየ ድብለኪ ዘለኹ። ብስቲለ ሀዚ ሕጂ ንሪኦ ጸዋውታስ ሽዑ ኣነ ኣብ ኣዋልድ ኣወዳትሲ ሰዓት 3 እንድያ ትጅምር ነይራ። ናይ ኣዋልድ ክንርኢ ኢና ኢሎምሲ ቀዲሞም እዮም ድመጹ ነይሮም። ስለምንታይ ብጣዕሚ ደሓር እንታይ ይገብረካ? ፍቕሪ ደሕድረልካ። እቲ ዋዕዋዕ ክንብል ከለና፣ በቃ ክሳብ እዚ ዝብለኪ ዘለኹ ኩነታት ስጋብ ዝጅምር ናይ በዓል ሻድሻይ ወራር ክንመሃር ኣብ ኣካዳሚ፣ ኣብ ኩዕሶ፣ ኣብ ናብራና ምቕያር፣ ኣብ ከምዚታት ኢና ኣሕሊፍና ህይወትና። That's why ብኸምኡ እዩ እቲ ህይወት ጥዑም፣ ዝፍተወካን ላይፍ ዘሕለፍናሉ ኢልና ንግምቶ ንዛረበሉ ዘለና። ተጣዒስኪ ዶ ትፈልጢ? ኣብ ሰውራ ምስ ከድኪ እንታይ ክገብር እየ መፅየ ዝበልክሉ ግዜ? ኖ፣ ኖ፣ ኣይተጣዓስኩን። ሰውራ ብጣዕሚ እዩ ዝፍተወካ። ብጣዕሚ፣ ብጣዕሚ። ስለምንታይ እየ ድብለኪ? ብፍላይ ድሕሪ እዚ ምዝላቕ ምስ ኣተናዮ ንሳሕል፣ በቃ ልክዕ ከምዚ እንዳቦኻ እንዳዴኻ ገዛኻ ዓድኻ ከምኡ እዩ ዝመስለና ነይሩ። ብጀካ ንሳቶም ከኣ ኣሕዋትና፣ ስድራና ገለመለ ኣይንፈልጦምን ኢና። ክገርመክሲ ሓፍተይ ምንኣሰይ ወፂኣ ነይራ እንዳ 44 ኣብቲ ግንባር። ኣነ ተወጊኤ ምስ ወፃኹ ሕቖይ ተሃሪመ ነይረ ኣብዚ ብዙሕ ስኩጅ ኣለኒ ሕቖይ። ሕጂ ተሃሪመ ምስ ወፃኹስ ንዓይ ክትርእየኒ ኢላ መፅያ። ድሓር ሰላማት ገለመለ ኢላቶም፣ ነቶም ውጉኣት ኣብርሃፅዮን መንግስቱ ዝተልየ ነይረ። ኣብርሃፅዮን መንግስቱ ትበሃል እዮም። ግን ሓደ ዝፈልጠኒ እኒሀለት ብዘይ ኣብርሃፅዮን መንግስቱ ኢልዎ። ድሓር ርእይ ኣቢላሃንስ፣ እውይ ተጋጊና ኢና፣ ድሓን ብፀይቲ ኢላሃኒ ከይዳ። ኣነ ከይፈለጥኩዋ። ተመሊሳ ምንቕቓሕ እያ ነይራ ዓራግ። ካብ ዓራግ እያ መፂኣኒ። ንዜሮ። እንታይ ኮይና ደኣ ተጋጊና? ኣይትፈልጠንን እያ፣ ብንእሽተይ እንድየ ወፅየ። ቆልዓይ ስለ ዝወፃኹ ትፈልጠኒ ኣይትኽእልን እያ። ንሳ ኸዓ ቆልዓ እያ ነይራ፣ ኣነ ኸዓ ከለልያ ኣይከኣልኩን፣ ረሲዐያ። ተረሳሲዕና ክልቴና፣ ምንኣሰይ ሓፍተይ። ደሓር ሳ ሕጂ ጎቢዛ ገጂፋ ገለ፣ ኣነ እኳ ተፀቒጠ ግዲ ምስ ናይ ገድሊ ኮይኑ። ንታሕቲ እየ ዝቖፅር ነይረ፣ ተፀቒጠ። ንሳ ግን ፅቡቕ ፖዚሽን ኣምፂኣ ገለስ፣ ኣነ ኸዓ ኢለ ኣለኹዋን። ደሓር ከይዳ፣ ወዲ ገዛውትና ረኺብዋ። መኮንን ዝበሃል ተጋዳላይ። ሓፍትኺ ደኣ እሞ ኣብርሃፅዮን መንግስቱ መዓስ ኮይና ትበሃል? ስኢናያ እምበር ሓፍተይ ኢላ። ኣንቲ ብዜሮ ኣላ ተወጊኣ ኢሎማ። ጓለተ ደይ ትብልዮም ኢሎማ። ሕራይ ኢላ ሽዑ ካልእ መዓልቲ ኸዓ መፂኣኒ። ሰላማት ኢላቶ፣ ጓለተ ትበሃል ኣላትኩም። እወ፣ ነየለትልክን ኢሎም። ጓለተ ገለ ኢላኒ። እወ፣ ኣነ ኢለ። ሓንሳብ ደልየኪ ነይረ ትብለኒ። እንታይ ደልየ? ናይ ደሓን ኢለያስ። ሓንቲ ኣነ ሓፍትኺ እየ። ዋዕ! ምን ሓፍተይ ዳ ኮንኪ እስኺ? ኣንዳ ኩስቲ ሓፍትኺ፣ ኣልማዝ ሓፍተይ ብሽ ምዕባይኪ እያ፣ ንግስቲ ሓፍተይ ብሽ ምዕባያ እያ። ገለ ኢላ ሕጂ ታሪኽ ናይቲ ገዛ በብምዕባዮም ተቲናለይ። እስኺ እሞ መን ኢኺ ኢለ፣ ኣነ ለቲና ኢላሃኒ። እዋይ፣ ኣበይ ደኣ ትነብሪ ኢለ፣ ኣብዚ እንዳ 44። ንስኻ ጓል ማማ እዩ ሽሙ ሳጓ። ስለ ደይትኽእል መንገዲ ገለ መለ ጓሕፈፈፍ ስለ ትብል ነበረት፣ ጓል ማማ ኢሎማ። እዋእ ኢልና ሽዑ ብለኪ ሰዓይምና ገለ መለ። ድሓር በኽየ። ማለትስ ንእሽተይ እንድያ ነይራ። እቲ ሰውራስ ሓያል እዩ። ንሓውኻስ ከቢድ እዩ ትስምዓካ። ተሰሚዓትኒ እዚኣ። እቲ ተሕልፎ ስለ ትፈልጥ። እወ፣ እዚኣሲ፣ ሰውራ ኣይሰምዑን እንዲኹም ኢለያ። መሪር፣ ጽንኩር፣ ጥሜት፣ ገለ መለ ኣይሰምዑን። ኖ፣ ኖ፣ እንታይ እሞ ክገብር? ከምዚ ኢለ ብዓዲ ያዕቆብ ምስ ወጻኹ ናብ ጀብሃሲ፣ ኣደይ ብገንዘብ ገይራ ንኣስመራ ምስ ኣእተወህኒ፣ ኣብ ኣስመራስ ኣብዚ ብሎኮ ኮንክስ እቶም ኣብኡ ትርእዮም ነበርክስ ከይኣትዉስ ሓብሪ እንዳበሉ ተዃኽ ምስ ኣበሉኒ፣ ከምዚ ኢለ ወጽየ ትብለኒ እታ ንእሽተይ ሓፍተይ። ኦ፣ እሞ ንስኺ ጸንኪራትኪ እያ። እዚኦም ደኣ ኣበይ ንጸላኢ ከስምሩኺ? ካብ ምትሕብባር ምግዳል ይሕሸኒ ኢላ። ምግዳል ይሕሸኒ ኢለ ጽቡቕ። ወጽየ ኢላ። ስፖርት ከ ገዲፍክዮ ማለት ድዩ ሕጂ? ንሓንሳብ ባ ጌርና ኔርና በስመራ እምበር ሕጂ ደኣ ናበይ ገጽና ኸ? ሓፊፍ ኢላ ኣብኡ ከለና ጥራይ ኢና ናይ ገዛ። ኣብ ኣስመራ ሓንሳብ ተጋጢምና ኔርና። እዘን ዲፕሎማሰኛታት በዓል ጓል ካስትሮ፣ በዓል ጓል ኮነሬል ገለ መለ ደለዎ። ሓንቲ ጋንታ ናይ ናህና። ሚኒስትሪ ወጻኢ ጉዳይ። እወ፣ ምስኣተን ተጋጢምና ኣብዘን ናይ ኣፍሪቃ ገለ መለ። እንተኾይንኪ ብተን ጉጅለታት ባህሊ ኸ ዘይተሳተፍኪ? ኣብ ባህሊ እውን ኣብኡ ፈንጠርጠር ኢለ ነይረ እየ ሓንሳብ። ጃዝ ገለ መለ ከምዚ ትፈታትን ኢኻ ስቕ ኢልካ። ተዋስኦ እምበር፣ ተዋስኦ። እወ፣ ንፍትን ነይርና። ተዋስኦ ደይኮነሲ፣ ክደርፍ ኢለ ይደግም ገለ መለ። ምስቲ ናይ ጀምስ ብራውን ድጥዕም ጎረሮኣ ክትመጽእ እያ ገለ እንዳበለ ኣለም ጊደ ይጨርቀለይ፣ ኣነ ኸኣ እኒ የብል ነይረ እየ። ይደርፍ ነይረ። እንታይ ደሪፍክለኺ እስከ ናይ መወዳእታ? ኣሞራ ናይ ሰማይ። ኣሞራ ናይ ሰማይ ንዓይኒ ምስክር እንዳበልኩ ይደግም ነይረ ስቕ ኢለ። ይስሕቑ ገለ ገድፎ። ከም ዝበሃል ግን ከም ናተይ ኢለ ይሓዝክዎ። ስፖርት ነይረ፣ ካብ ስፖርት ኸዓ ከም ናትኪ ድምፂ ምተረኽበን ነይሩ፣ ኣቢኺ እምበር ተትቕፅልዮ ነይርኪ። እሞ ጓለተ የቐንየለይ፣ ናይ ብሓቂ የቐንየልና።